ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሓሙስ 9 ግንቦት ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ ንፍልም። ላዕለዋይ ልኡኽ ኤርትራ ኣብ ቻይና ዕዉት ርክባት ኣካይዱ። ኣብ ዞባ ማእከል ቅነ ናጽነት ኣብያተ ትምህርቲ ተጀሚሩ። ነበርቲ ኣስማጥን ሓልሓልን ትካላት ማሕበራዊ ኣገልግሎታት ክሰፍሑ ሓቲቶም። ኣብ ደቡብ ሱዳን ምቋም ሓድሽ መንግስቲ ብሓደ ዓመት ክደናጎ ከም ዝኽእል ተኣሚቱ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓትን ግጭት ተኻይዱ። ቻይና ረብሓታታ ንምሕላው ድሕር ከም ዘይትብል ኣጠንቂቓ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ዕዉት ናይ ስራሕ ምብጻሕ ፈጺሙ። ላዕለዋይ ልኡኽ ኤርትራ ካብ 5 ግንቦት ኣብታ ሃገር ኣብ ዝጸንሓሉ ምስ ሚኒስተር ጉዳያት ወጻኢ ዋንግ ዪ፣ ሓላፊ ኣህጉራዊ ጉዳያት ዴሳዊ ሰልፊ ቻይና፣ ከምኡ እውን ምስ ሓለፍቲ ዝተፈላለያ ኩባንያታት ኣብ ዝገበሮ ርክብ፣ ኣብ ምዕዛዝ ክልተኣዊ ዝምድናን ምትሕግጋዝን ሓባራዊ ኣገዳስነት ዘለዎም ዞባውን ዓለማውን ጉዳያትን ዓሚቕ ዘተ ኣካይዱ። ኣብቲ ርክብ ገስጋስ ናይቲ ክሳብ ሕጂ ዝተበጽሐ ዝምድናን ምትሕብባርን ድሕሪ ምግምጋም፣ ንምድንፍዑ ኣብ ዘኽእል መዳያት እውን ብዕምቆት ተዘትዩ። ምስ ሓላፊ ኣህጉራዊ ጉዳያት ዴሳዊ ሰልፊ ቻይና ኣብ ዝተገብረ ርክብ፣ ኣብ ምድንፋዕ ዝምድናን ምትሕግጋዝን ህዝባዊ ግንባር ንዲሞክራስን ፍትሕን ዴሳዊ ሰልፊ ቻይናን ኣብ ምዕዛዝ ዝምድና ክልቲኤን ሃገራትን ህዝብታተንን ዘለዎ ኣስተዋጽኦን ዝርርብ ተኻይዱ። ላዕለዋይ ልኡኽ ኤርትራ ብተወሳኺ ብማህደረ ትምህርቲ ኣብ ቤጂን ኣብ ዝርከብ ዩኒቨርሲታት ምስ ዝመሃሩ ዘለዉ ኤርትራውያን መንእሰያት እውን ተራኺቡ። ኣብ ዞባ ማእከል ዝርከባ ኣብያተ ትምህርቲ ከም ኣካል መደባት ጽምብል ናጽነት ዓመት መጸ ዝተፈላለየ መሰናድኦታት ዝሓቖፈ ቅነ ናጽነት ኣብያተ ትምህርቲ የካይዳ እየን። ናይ ሎሚ ዓመት ቅነ ድማ ብወግዒ ተኸፊቱ ኣሎ። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ሳምሶም ሃይለ። ኣብ ዞባ ማእከል ከም ኣካል መደባት ናይቲ ጽንዓት ብጽንዓት ንልምዓት ብዝብል ቴማ ዝጽንበር ዘሎ መበል 28 ዓመት በዓል ናጽነት፣ ቅነ ናጽነት ኣብያተ ትምህርቲ ሎሚ ብወግዒ ተኸፊቱ። ኣብ ንኡስ ዞባ ኣኽርያ ኣብ ዝርከብ ኣዳራሽ ደብዓት ኣብ ዝተኻየደ ስነ ስርዓት፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ንዝተዳለወ ስእላዊ ምርኢት መሪቑ ከፊቱ። ኣብ ናይ ሎሚ ዓመት ቅነ ናጽነት ኣብያተ ትምህርቲ ዞባ ማእከል 134 መውዓሊ ህጻናት፣ 105 መባእታ፣ 52 ማእከላይ ደረጃን 23 ካልኣይ ደረጃን ብሓፈሻ 282 ኣብያተ ትምህርቲ ይሳተፋ ከም ዘለዋ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህልን ስፖርትን መምህር እስቲፋኖስ ገብረሃዋርያት ሓቢሮም። ኣብያተ ትምህርቲ ከም ባህሊ ወይ ከም ልምዲ ነቲ በዓል ናጽነት ብዝለዓለ ኣቓልቦ ሂበን ወይ ከዓ ብዝለዓለ ጠሚተን እየን ዘካይድኦ ዘለዋ። ኣብ 282 ኣብያተ ትምህርቲ ኢና ነካይዶ ዘለና። ምኽንያቱ እንታይ እዩ? ሓንቲ ቤት ትምህርቲ ካብ መባእታ ጀሚራ ክሳብ ካልኣይ ደረጃ ክትስራዕ ስለ ትኽእል ወይ ዝሓዘት ስለ ዘላትና፣ እዛ ቤት ትምህርቲ እዚኣ ሓደ በዓል እያ ተካይድ እምበሪ ክልተ ሰለስተ በዓል ክተካይድ ስለ ዘይትኽእል፣ ኣብ 282 ኣብያተ ትምህርቲ ብድምቀት ንኽበዓል መደብ ወፂኡ፣ መደብ ተታሒዙ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ደጎል ዑቕባስላሴ ኣብ ዘስምዖ መኽፈቲ ቃል፣ መበል 28 ዓመት ጽምብል ናጽነት ህዝቢ ኤርትራ ፍረ ሓያል ሓድነቱ፣ ንቕሓቱን መኸትኡን ኣብ ዝዓጽደሉ ዘሎ እዋን ይጽምበል ምህላዉ ፍሉይ ድምቀት ከም ዘለዎ፣ እዚ መድረኽ እዚ ዘሰከሞ ሓላፍነት እውን ስለ ዘሎ ግዳ፣ እቲ ተኣምር ዝሰርሐ ክብርታት ብዝበለጸ ተኾሊዑ፣ ንጽንዓት ብጽንዓት ደሪብና፣ መደባት ልምዓት ሃገር ከነበርኽ እዋናዊ ተልእኾ ከም ዝኾነ ገሊጹ። ምስ በብእዋኑ ዝፍጠር ብድሆ ህልኽ ዝሕዞ መንእሰይ ከኣ ኩሉ ግዜ ታሪኽ ክሰርሕ ኣይጽገምን። ብብድሆታት ዘይተሳሕለት ህይወት መቐረት የብላን። ትምህርቲ ብፍልጠት፣ ሞያውነት፣ ብቕዓትን ገጢምና ክንስዕሮ መብጽዓና ነሐድስ። ኣብቲ መኽፈቲ ስነ ስርዓት ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ከምኡውን ኣመሓደርቲ ንኡሳን ዞባታት ማእከል ተረኺቦም ነይሮም። እቲ ኣጋጣሚ ተምሃሮ ብዘቕረብዎ ስነ ጥበባዊ መሰናድኦታት ደሚቑ ነይሩ። ኣብ ንኡስ ዞባታት ኣስማጥን ሓልሓልን ብዕዙዝ ኮማዊ ተሳትፎ ዝሰላሰል ዘሎ መደባት ልምዓት ብሓፈሻ፣ ምውዳድ ማሕበራዊ ኣገልግሎታት ድማ ብፍላይ ቀጻልነት ክወሓስ ህዝቢ ውዳቢኡ ኣሐይሉ ክደፍኣሉ መዘኻኸሪ ቀሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ4ን 5ን ግንቦት ምስ ነበርትን ሰራሕተኛታት ትካላት መንግስትን ክልቲአን ንኡሳን ዞባታት ኣብ ዘካየዶ ርክብ፣ ንዝሰላሰል ዘሎ መደባት ምዕቃብ ሓመድን ማይን ድሕሪ ምምጓስ፣ እዚ ኣብ እቶትን እቶታውነትን ዕዙዝ ኣበርክቶ ዘለዎ ወፈራታት ብዝለዓለ ክቕጽል ኣዘኻኺሮም። ኣቶ ዓሊ ኣስዒቡ፣ ምትዕርራይ ዝግበረሎም ዘሎ መስመራት መጓዓዝያን ኣብ መስርሕ ምጽራግ ዝርከቡ መገብቲ ጽርግያታትን ከምኡ እውን ኣብ ንኡስ ዞባ ሓልሓል ዝተሰርሑ ዲጋታትን ራህያታትን ኣብ መነባብሮ ነበርቲ ዓቢ ተራ ይጻወቱ ምህላዎም ብምሕባር፣ ህዝቢ ዓቕምታቱ ኣወሃሂዱ ኣብ ረብሕኡ ከውዕሎም ኣተሓሳሲቦም። ተሳተፍቲ ብወገኖም ኣብ ንኡስ ዞባታት ዝተደኮኑ ትካላት ማሕበራዊ ኣገልግሎት፣ ምንጭታት ማይ፣ ኣገልግሎት ኤሌክትሪሲቲ፣ መጓዓዝያን መራኸቢታትን ዓብዪ ኣስተዋጽኦ ይገብር ምህላው ብምጥቃስ፣ ንኽምዕብላን ዝተረፈ ንክማልኣን ዘይተጠርነፋ ቁሸታት ክጥርነፋ ዝተጀመረ ተበግሶታት ክቕጽልዎ ድልዋት ምዃኖም ገሊጾም። ምዕባለን ብልጽግናን ንምርግጋጽ ትምህርቲ መሰረታዊ ስለ ዝኾነ፣ ዝርግሕኡን ብቕዓቱን ንምርግጋጽ ብዕቱብ ዝስራሓሉ ዘሎ እዩ። ኣብ ንኡስ ዞባ ከርከበት ዝካየድ ዘሎ ንጥፈታትን ውጽኢቱን ድማ መርኣያ ናይዚ እዩ። ወኪል ኤሪና ሓጅ ሜጀር ንዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ከርከበት፣ ተሳትፎ ዜጋታት ኣብ መኣዲ ትምህርቲ ክብ ንምባል ብውህደት ዝተፈላለያ ኣካላት መንግስቲ ክካየድ ዝጸንሐ ጻዕሪ ዘተባብዕ ውጽኢት ተረኺብዎ። እቲ ኣብ ኣታይ ኣግማይትን ኣካየደን ዝሰላሰል ዘሎ መደባት ትምህርቲ፣ ስሩዕን መደብ ትምህርትን ዓበይትን ዘጠቓልል ኮይኑ፣ ኣብ ክልቲኡ ርኡይ ምዕባለ ይምዝገብ ከም ዘሎ ተሓቢሩ። ዳይረክተር ናይታ ቤት ትምህርቲ መምህር ሳልሕ መሓመድ ሓምድ ንኤሪና ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2017 2018 ኣብ ስሩዕ ኣካዳሚያዊ ትምህርቲ ዝተመዝገቡ ተምሃሮ 51 ደቂ ኣንስትዮ ዝርከቦም 285 ዝነበሩ፣ ኣብ ዓመተ ትምህርቲ 2018 2019 ቁጽሪ ደቂ ኣንስትዮ ናብ 131፣ እቲ ኣሃዝ ድማ ብሓፈሻ ናብ 437 ከም ዝደየበ ገሊጹ። ተሳታፍነት ናይተን ደቂ ኣንስትዮ ኣብዚ ኣርባዕተ ምምሕዳር ከባቢታት እንተርኢና፣ ተሳታፍነት ናይ ደቂ ኣንስትዮ 30 ሚእታዊት እዩ። ንምንታይ 30 ኮይኑ? እተን ክልተ ኣብያተ ትምህርቲ ኣታይን ሃረደምን ገና ደቂ ኣንስትዮ ኣየሳተፋን። ደቂ ኣንስትዮ ከዓ ኣካል ናይ ሕብረተሰብ፣ ፍርቂ ናይቲ ሕብረተሰብ ስለ ዝኾነ ክጅምራ ግድነት እዩ። ግን ኣብቲ ግድነት ገና ኣብ ምጅማር ስለ ዘለና፣ ብሕጂ እውን ክረጋጋጽ ተስፋ እገብር። ኣብተን ደቂ ኣንስትዮ ዘምህራ ዘለዋ ክልተ ኣብያተ ትምህርቲ ኣካይደን ኣግማይትን እንተርኢና ግን፣ ተሳታፍነት ናይቲ ደቂ ኣንስትዮ 52 ሚእታዊት ናይቲ ደቂ ተባዕትዮ እዩ። ንመደብ ትምህርቲ ንዓበይቲ ብዝምልከት ድማ፣ ኣብ ሰለስተ ነቑጣታት 110 ደቂ ኣንስትዮ ዝርከብኦም 335 ነበርቲ ይሳተፉ ከም ዘለዉ ኣፍሊጡ። ተረኺቡ ዘሎ ዓወት ፍረ ውሁድ ጻዕርን ውፉይ ኣበርክቶ መምሃራን እዩ ዝበለት መምህር መርየም እድሪስ፣ ደቂ ኣንስትዮ እቲ ከባቢ ኣብ ከምዚ ደረጃ ምብጽሐን ዓቢ ዓወት ምዃኑ ብምሕባር፣ ንዝበረኸ ውጽኢት ጎስጓሳት ክቕጽል ተላብያ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ እቲ መደብ ብመንግስቲ ዓቢ ቆላሕታ ተዋሂብዎ ከም ዘሎ ብምሕባር፣ ዝምልከተን ትካላት ብፍላይ ድማ ሚኒስትሪ ዕዮን ሰብኣዊ ድሕነትን ኣሃዱታት ምክትታል ዶባትን ከካይድዎ ዝጸንሑ ንጥፈታት ብውህደት ክቕጽሉ ጸዊዑ። ሕጂ ኣብ ዝሓለፈ ዓመት ኣብ ኣርባዕተ ካባን ትምህርቲ ጀሚርና። ኣብ ኣግማይት ስፍሕ ብዝበለ ንደቂ ኣንስትዮን ንደቂ ተባዕትዮን ንዓበይትን ዘጠቓለለ ትምህርቲ ጀሚርና። እቲ ስራሕ ናይ ብሓቂ ኣተባባዒ ናይ ሓባር ጻዕሪ ዘለዎ እዩ። ብተመሳሳሊ ሚኒስትሪ ዕዮን ሰብኣዊ ድሕነትን ካብ ንጅምር ነዞም ተምሃሮ ብፍላይ ነተን ደቂ ኣንስትዮ መተባብዒ ገብሩ ብዓቕሞም ዘፍቀዶ። መምህር መሓመድ ዓሊ ኢብራሂም ኣብ መወዳእታ፣ ንዕዉታት ተምሃሮ ብሓፈሻ ንደቂ ኣንስትዮ ድማ ብፍላይ ዝወሃብ ሽልማት ኣዝዩ ኣተባባዒ ኮይኑ ከም ዘሎ ገሊጹ። ኣብ ጀርመን፣ ሕቡራት መንግስታት ኣሜሪካን ኢጣልያን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዘወሃሃዶ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ሃገራዊ ሽማግለ ጀርመን ንኣባላት ህዝባውያን ውዳበታት ኣብ ከተማታት ሽቱትጋርትን ከባቢኣን፣ ፎርስሃይም፣ ኡልም፣ ረልምስሃይደንን ኑረምበርግን ብ4 ጉንበት ሰሚናር ኣወዲቡ። ኣብቲ ሰሚናር መረዳእታ ቅርጽን ተልእኾን ሃገራዊ ሽማግለ ዝምርሓሎም ኣዕኑድን ሕግታትን ናይ ቀረባን ርሑቕን ዕላማታት ከምኡውን ውጥናት ናይቲ ውዳበ ዝምልከት መግለጺ ቀሪቡ። ኣቦ መንበር ሃገራዊ ሽማግለ ጀርመን ዶክተር ተስፋይ ዓብለሎም ኣብቲ ኣጋጣሚ ብሃገራዊ ሽማግለ ዝካየድ ዘሎ ስራሓት ህላዌ ውሁድ፣ ጥሙር፣ ሓያልን ውሑስን ኤርትራዊ ኮም ንምርግጋጽ ከም ዝኾነ ገሊጹ። ብተመሳሳሊ ንኤርትራውያን ነበርቲ ማንሃይም ጀርመን ኣብ ህሉው ኩነታት ሃገርን ዞባናን ዘተኮረ ሰሚናር ተኻይዱ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዝሃቦ መግለጺ፣ ዕድላትን ብድሆታትን ናይቲ ኣብ ዞባና ተኸሲቱ ዘሎ ምዕራፍ ሰላምን ምትሕግጋዝን ብሰፊሑ ኣብሪሁ። እዚ ከምዚ ኢሉ እንከሎ፣ ሃገራውያን ውዳቤታት ዞባ ማእከላይ ምዕራብ ሕቡራት መንግስታት ኣሜሪካ ዓመታዊ ዋዕለአን ብ4ን 5ን ጉንበት ኣብ ከተማ ኮሎምበስ ኣቃኒዐን። ኣብቲ ዋዕላ ካብ ከተማታት ሺካጎ፣ ግራንድ ራፒድስ፣ ዲትሮይት፣ ሚነሶታ፣ ኮሎምቢያ፣ ኢንዲያናፖሊስ፣ ሴንት ሉዊስ፣ ካንሳስ ሲቲን ሲንሲናቲን ዝመጹ ዜጋታት ተሳቲፎም። ጎኒ ጎኒ እቲ ዋዕላ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ንተሳተፍቲ ሰሚናር ኣካይዱ። ብኻልእ ወገን ድማ ማሕበረ ኮም ኤርትራውያን ነበርቲ ፓርማ ኢጣልያ መበል 28 ዓመት በዓል ናጽነት ኤርትራ ጽንዓት ብጽንዓት ንልምዓት ብዝብል ቴማ ብ5 ጉንበት ጸንቢሎም። ኣብቲ ካብ ቦሎኛን ሚላኖን ዝመጹ ኤርትራውያንን መሓዙት ኤርትራ ወጻእተኛታትን ዝተሳተፍዎ ጽምብል መልእኽቲ በዓል ናጽነት ብሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ቀሪቡ። ኣብ 11 ምምሕዳራት ከባቢ ንኡስ ዞባ ናቕፋ ካብ 28 ሚያዝያ ክሳብ 4 ግንቦት ምርጫታት ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ተኻይዶም። ኣብቲ ሽዱሽተ መጋባእያታት ኮማዊ ኣብያተ ፍርዲ ንምቋም ዝተኻየደ ምርጫታት ሸሞንተ ደቂ ኣንስትዮ ዝርከብኦም 25 ደያኑን ሽማግለታት ዕርቅን ተመሪጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ እቲ ምርጫታት ህዝቢ ጉዳያቱ ብቀረባን ብዕርቅን ዝፈትሓሉ ባይታ ንምፍጣር ዝዓለመ ምዃኑ ብምጥቃስ፣ ዝተመርጹ ማዕረ እቲ ዝተነብረሎም ሓላፍነትን እምነትን ንሕብረተሰቦምን ሃገሮምን ብተወፋይነት ከም ዘገልግሉ ጽኑዕ እምነቱ ገሊጹ። ተሳተፍቲ ብወገኖም፣ እምነት ህዝቢ ሓያል ጾር ስለ ዝኾነ፣ ብትግሃትን ብዘይተጉላባነትን ተልእኾኦም ንምፍጻም ቃል ብምእታው፣ ምትሕብባር ህዝቢ ከም ዘይፍለዮም ተላብዮም። ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜና ወጻኢ ክንምለሰኩም ኢና። ዜና ወጻኢ። ፕረዚደንት ደቡብ ሱዳን ሳልቫ ኪር ሚያርዲት ኣብ ወርሒ መስከረም 2018 ኣብ መንጎ መንግስትን ተቃወምቲ ሓይልታትን ብዝተበጽሐ ስምምዕ መሰረት፣ ዝመጽእ 12 ግንቦት ንኹሎም ተቃወምቲ ሓይልታት ዝጽንብር መንግስቲ ክቐውም ዝነበረ መደብ ብውሕዱ ብሓደ ዓመት ክደናጎ ከም ዝኽእል ኣሚቱ። ፕረዚደንት ሳልቫ ኪር ነዚ ጻውዒት እዚ ዘቕረበ መራሒ ተቃዋሚ ሓይሊ ሪያክ ማሻር ነቲ መስርሕ ብሽዱሽተ ወርሒ ክናዋሕ ድሕሪ ዘቕረቦ ሕቶ ምዃኑ እዩ ተሓቢሩ። ፕረዚደንት ሳልቫ ኪር ብ8 ግንቦት ኣብ ዝሃቦ መግለጺ፣ እቲ ስምምዕ ካብ ዝኽተም ንደሓር መንግስቲ ንዕጡቓት ተቃወምቲ ዕጥቆም ከውርድ፣ መንበሪ ከዋድደሎምን ናብ ሰላማዊ መነባብሮ ክመልሶምን ዘካየዶ ጻዕሪ ክዕወት ከም ዘይከኣለ ብምጥቃስ፣ እዚ ክሳብ ዘይኮነ፣ እዚ እውን ንመስርሕ ምቋም ሓድነታዊ መንግስቲ ከም ዘደናጉዮ ኣረዲኡ። ኣብ መንጎ ክልቲኦም ወገናት ብዝተበጽሐ ስምምዕ መሰረት፣ እቲ ንሓሙሽተ ዓመታት ዝቐጸለ ግጭት ሕድሕድ ደቡብ ሱዳን ብሰላማዊ መገዲ መዕለቢ ክረክብ ኣኽኢሉ እኳ እንተሎ፣ ተግባራውነቱ ግን ብድሆታት ዝመልኦ ከም ዝኸውን እዮም ክኢላታት ዝጠቕሱ። ብመሰረት ስምምዕ፣ እታ ሃገር ሓሙሽተ ምኽትል ፕረዚደንት ክህልዋ እንከሎ፣ መራሒ ቀንዲ ተቃዋሚ ሓይሊ ዝኾነ ሪያክ ማሻር ድማ ቀዳማይ ምክትል ፕረዚደንት ክኸውን እዩ። በቲ ኣብ ወርሒ ታሕሳስ 2013 ዝተወልዐ ግጭት ሕድሕድ ደቡብ ሱዳን ብውሕዱ 400,000 ሰባት ክሞቱ እንከለዉ፣ ብኣማኢት ኣሽሓት ዝቑጸሩ ካልኦት ከም ዝተመዛበሉን ከም ዝተሰዱን ይግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ዳግማይ ተኸሲቱ ብዘሎ ለበዳ ኢቦላ ናይ ዝሞቱ ሰባት ቁጽሪ ናብ ልዕሊ 1,000 ክብ ብምባሉ ከቢድ ጥዕናዊ ስግኣት ተፈጢሩ ኣብ ዘለወሉ፣ ኣብ ምብራቓዊ ሸነኽ እታ ሃገር ኣብ ዝርከብ ማእከል ሕክምና እቲ ሕማም ኣብ መንጎ ሰራዊት መንግስትን ዕጡቓት ተቃወምትን ግጭት ተወሊዑ። በዚ መሰረት ብ8 ግንቦት ብዝተኻየደ ግጭት መብዝሕትኦም ኣባላት ናይቶም ተቃወምቲ ሓይልታት ምዃኖም ዝተገልጹ 12 ሰባት ከም ዝተቐትሉ ማዕከናት ዜና ኣቃሊሐን። እቲ ግጭት ብዝፈጠሮ ጸጥታዊ ስግኣት ኣብቲ ማእከል ጥዕና ዝወሃብ ዝነበረ ኣገልግሎት ሕክምናን ምዕቋብ ግዳያት ኢቦላን ተቋሪጹ ከም ዘሎ ተፈሊጡ። እዚ ስጉምቲ እዚ ነቲ ድሮ ብሰፊሑ ተላቢዑ ዘሎ ሕማም ከጋድዶ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ገሊጾም ኣለዉ። ምምሕዳር ፕረዚደንት ትራምፕ ኣብ ልዕሊ ዝተወሰነ እታው ንብረት ቻይና ተነቢሩ ዝጸንሐ ናይ 10 ሚእታዊት ታሪፍ ካብ ጽባሕ 10 ግንቦት ናብ 25 ሚእታዊት ክብ ክብል ምዃኑ ኣብ ዝገልጸሉ ዘሎ፣ ወከልቲ መንግስቲ ቻይና ነቲ ኣብ መንጎ ወከልቲ ክልቲኣን ሃገራት ዝካየድ ዘሎ ዝርርብ ንምቕጻል ከተማ ዋሽንግተን ከም ዝኣተዉ ማዕከናት ዜና ኣቃሊሐን። ሚኒስትሪ ንግዲ ቻይና ብ9 ግንቦት ኣብ ዘውጽኦ መግለጺ፣ ዘይከምቲ ብምምሕዳር ፕረዚደንት ትራምፕ ዝቐርብ ዘሎ ክሲ፣ ሃገሩ ንዝኣተወቶ ቃል ከም ዘይጠሓሰት ብምሕባር፣ ተፈጢሩ ዘሎ ንግዳዊ ምትፍናን መዕለቢ ንኽረክብ ኣብ ዝካየድ ዘሎ ጻዕሪ ኣሜሪካ እጃማ ክትጻወት ተማሕጺኑ። እቲ ሚኒስትሪ ወሲኹ፣ ምምሕዳር ፕረዚደንት ትራምፕ ከተግብሮ ምዃኑ ገሊጽዎ ዘሎ ወሰኽ ቀረጽ እታው ምስ ዘተግብር፣ ሃገሩ ረብሓታታ ንምሕላው ድሕር ከም ዘይትብል ኣጠንቂቑ ኣሎ። በዚ ድማ እቲ ጽቡቕ ገስጋስ ከመዝግብ ዝጸንሐ ዝርርብ ወከልቲ ክልቲኣን ሃገራት ብኣሉታ ከይጽሎን እቲ ኣብ ዋሽንግተን ዝካየድ ዝርርብ ብዘይፍረ ከይብተንን ዘስግእ ኮይኑ ኣሎ። ኣሜሪካ ኣብ ልዕሊ እታው ንብረት ቻይና ከተጽንዖ ወጢና ዘላ ብቐንዱ ድማ ንኬሚካላት፣ ናውቲ መሳርሒ፣ ኣቑሑት ገዛን ኤሌክትሮኒካዊ ንብረትን ዒላማ ዝገበረ ወሰኽ ቀረጽ ልዕሊ 200 ቢልዮን ዶላር ዝግመት እዩ። ኣሜሪካ፣ ጃፓን፣ ህንድን ፊሊፒንስን ሎሚ 9 ግንቦት ዝተዛዘመን ንሰሙን መመላእታ ዝቐጸለን ናይ ሓይሊ ባሕሪ ሓባራዊ ልምምድ ኣብ ደቡባዊ ባሕሪ ቻይና ኣካይደን። ብመሰረት ሓይሊ ባሕሪ ኣሜሪካ ዘውጽኦ መግለጺ፣ ኣብዚ ንቻይና ምስ ሃገራት እቲ ዞባ ኣብ ዘሰሓሕብ ማያዊ ኣካል ዝተኻየደ ሓባራዊ ልምምድ፣ መጥቃዕቲ ሚሳይል ናይ ምብርዓን ዓቕሚ ዘለዋ መርከብ ኲናት ኣሜሪካ፣ ነፈርቲ እትስከም መርከብ ኲናት ጃፓን፣ ክልተ መራኽብ ኲናት ህንድን ኣብ ምክትታል ዶባት እትነጥፍ መርከብ ኲናት ፊሊፒንስን ተሳቲፈን። እቲ ወተሃደራዊ ልምምድ ዝሰፍሐ ክፋል ናይቲ ኣሰሓሓቢ ስትራቴጂካዊ ባሕሪ ደቡባዊ ቻይና እጀታኣ ምዃና ንእትገልጽ ቻይና ከቖጥዕ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይእምቱ። እቲ ወተሃደራዊ ልምምድ ኣሜሪካ ብወሰናስን ኣብቲ ማያዊ ኣካል ዝርከባን ቻይና እጀታኣ ምዃነን እትገልጸንን ደሴታት ክልተ መራኽብ ኲናት ድሕሪ ምሕላፋ እዩ ዝስዕብ ዘሎ። ኣብ ዝሓለፈ እዋናት እውን ሓይሊ ባሕሪ ኣሜሪካ ምርግጋጽ ውሕስነት ኣህጉራዊ ማያት ክትብል ዝገለጸቶ ሓበራዊ ወተሃደራዊ ልምምድ ምስ ሃገራት እቲ ዞባ ከተካይድ ምጽንሓ ዝፍለጥ እዩ። ቻይና መብዝሕትኡ ክፋል እቲ ማያዊ ኣካል እጀታኣ ምዃኑ ክትምጉት እንከላ፣ ፊሊፒነስ፣ ብሩነይ፣ ኢንዶኔዥያ፣ ማሌዥያን ቪየትናምን በብወገነን ተመሳሳሊ መጎተ ከም ዘቕርባ ይፍለጥ። ጉዳይ ባሕሪ ደቡባዊ ቻይና ብቀጥታ ዝምልከተን ሃገራት ብዘካይድኦ ዝርርብ ጥራይ ከም ዝፍታሕ፣ ግዳማዊ ምትእትታው ድማ ቀንዲ ጠንቂ ምዝራግ ሰላምን ብልጽግናን እቲ ዞባ ኮይኑ ከም ዘሎ እያ ቻይና እትሕብር። ንሎሚ ምሸት ዘዳለናዮ ዜናታት ውሽጢ ሃገርን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ሰላም ምሸት።